ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከዓ ጽቡቕ ክትህልዉ በዓልቲ ምሉእ ተስፋ እየ። ሕጂ ከዓ ናይ 10 ትእዛዛት ሒዘ መፅየ ኣለኹ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ናይ 10 ትእዛዛት ደኣ ንፈልጦ እንዲና ክትብሉኒ ኢኹም፣ ግን ክዛረበሉ ደልየ ከምቲ ንዓይ ዝመስለኒ፣ ካብቲ ኣነ ዝጠንቀቀሉ ነገራት ወይ ከዓ እቲ ሰብ ክፈልጦ ዝግብኦ ወይ ከዓ ካበይ እዩ መፂኡ እዚ 12 ትእዛዛት ሲ መፈራርሒ ድዩ ወይ ከዓ ንዓና ዝጠቕመና ድዩ? ኦኬ፣ ካበይ እዩ ከመፂኡ? እሱ ጥራሕ ድዩ ደሎ እቲ ትእዛዛት? እሱ ጥራሕ ድዩ ክንፈልጦ ዘለና ወይ ከዓ ብዙሕ ኣሎ? ካበይ እዩ ከመፂኡ ኢልካ? ምክንያቱ፣ እንታይ እዩ ድብል፣ 42 ሎው ኦፍ መዓት ዝብል ኣሎ። እተን 42፣ ኣነ ከምዚ ኣይገበርኩን ድብል። ኦኬ፣ ምሽ ከይትገብር፣ ከይትገብር ሕጂ እንታይ ኣሎ? መጠንቀቕታ ኣሎ። ኦኬ፣ ንሓደ ቆልዓ ሓደ ነገር ከይትገብር ድሕን ኢልካ ስሕበት ኣለዎ ክገብር። ስለዚ ንዓና መቋጻጸሪ ሓንጎልና እዮም እምበር ሂቦምና። እቲ ንዓይ ከምዚ ድመስለኒ፣ እቲ ጥዑይ ኖሌጅ ሲ፣ ኮሪዕና ንኣምነሉ እሞ ኣሚንና ኣብኡ ረጊጽና ንነብረሉ ኣይሃቡናን ኮይኑ ስምዓኒ። ግን ስቲል፣ ወለው ኣለዎ፣ እንታይ እዩ ድበሃል፣ ኖሌጅ ኣለዎ። ሕጂ ነቲ ኖሌጅ ንእሽተይ ክብሎ እየ፣ ክፍትኖ እየ ማለት እዩ። ኦኬ፣ 10 ትእዛዛት ናይ ሙሴ እዩ ደቂ ነገር። ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ኸዓ 12 ዝብል ንምንታይ ኣነ 12 ክኸውን ስለ ዝደለኹ ድዩ ደርዘን ወይ ከዓኒ፣ ኤኒዌይ፣ 10 ትእዛዛት። ኦኬ፣ ኣሬታ፣ ኣነ ቀናእ ኣምላኽ እየ፣ ብጀካይ ካልእ ኣምላኽ ኣይተምልኽ። እንታይ ማለት እዩ? ኣነ ቀናእ ኣምላኽ እየ፣ ብጀካይ ካልእ ኣምላኽ ኣይተምልኽ። ንሕና ክንፍጠር ከለና መላእኽቲ ብምስሎም፣ ንዑ ብምስልና ንፍጠር እዮም ኢሎም ንዕኦም ኸነምልኾም። ኸነምልኾም ማለት ናታቶም ባርያ ክንከውን፣ ናታቶም ሰራሕተኛ ክንከውን። ከም ድሌትኩም ውሰድዎ። ምምላኽ ምናልባት ኮፍ ኢልካ ንዕኦ ሃሎ ሃሎ፣ ኖ፣ ኖ። ክንሰርሐሎም፣ ክንሰርሐሎም፣ ኦኬ፣ ክንጽውዖም፣ ናትኩም ባርያ ኢና ክንብል፣ ባርያ ዓብድ ኣላህ ድበሃል። ከምኡ ኢና ንሕና ተሰሪሕና። ሕጂ ኣብ ውሽጥና ንሕና ስሕበት ኣለና ናይ ምምላኽ። ኣነ ኩሉ ግዜ ነዞም ድወፁ ገለ መለ ኣይተምልኽዎም ገለ ናይ ከምኡ ሰሪሐ ኣለኹ። ምክንያቱ እቲ ምምላኽ ናይ ምምላኽ ስሕበት ስለ ዘለና፣ ኦኬ፣ ዝኾነ መፅዩ ከነምልኾ ኣብ ዓለም፣ ኤርትራ ጥራሕ ዘይኮነ ኣብ ዓለም ናይ ምምላኽ ስለ ዘለና እዩ። ገሊኡ ባርያ፣ ገሊኡ ከዓ ላዕሊ ዝኾነ። እቲ ምስጢር ዝፈለጦ ተመላኺ እዩ ዝኸውን። ኦኬ፣ እቲ ታሕቲ ዘሎ ግን ኣምላኺ ይኸውን። ዝበዝሐ ሰብ ከዓኒ ስለ ታሕቲ ስለ ዘሎ እቲ ፍልጠቱ ኣምላኺ ኮይኑ ነብር። ያ፣ ሓንሳብ ሓንሳብ ስምዒት ኣሎ፣ ውሽጥና ዝነግረና ስምዒት ኣሎ። ከምዚ፣ ብብዝሒ ኣብ ኤርትራውያን እዚ ጠባይ ከማን ንረኸበ፣ ከምዚ ጎይታይን ቤተይ ገለመታት ምስጋድ ገለመለ የለን። ምክንያቱ፣ ካበየናይ ዝተሓላለፈ ኣሎ፣ እንታይ ይበሃል፣ ንድፍረት ንስድነት ገለመልታት ኣይኮነን፣ ኣነ ኢንካሬጅ ዝገብር ዘለኹ። ግን እቶም ሰባት ከማን ከም ሰባት፣ ኦኬ፣ ከምዚ እሺ ጎይታይ ገለመልታት እንዳተሰገዱ እንዳበሉ ዝኸዱ ዓይነት ሰባት ኣይኮንና። ኣብቲ ኣነ ክዓቢ ኤኒዌይ ከምኡ ኤርትራውያን ዝፈልጥ ሙሉኣት፣ ግን ዋላ ሓንቲ እከይ ነገራት ኣይገብሩን እዮም፣ እከይ ይሓስቡን እዮም፣ ሙሉኣት ሰባት ኢለ ዝኣምን ኣነ። ስቲል ከምኡ እዮም ኢለ ዝኣምን። ሕጂ ግን እቲ መከራ፣ ብዝያዳ መከራ ካብ ውሽጥኻ ሰብ መከራ መፅዩ ክብለልካ ከሎ ግን ትስንብድ። እንታይ እዩ ክኸውን ደሎ ሾክ ትኸውን። ሓንጎልካ ከዓኒ እንታይ ይበሃል ገብር። ብዝኾነ ሕጂ ናብዛ ናይ ትእዛዛተይ፣ ናይ 10 ትእዛዛተይ እንዴ፣ እቲ ትእዛዛት ሲ ከመይ እዩ፣ ንዓናስ ይጠቕመና ድዩ? እንታይ እዩ ናተይ ኣንደርስታንዲንግ፣ ናተይ ትዊስት እየ ኣነ ክገብረሉ ደልየ መፅየ ዘለኹ። ኦኬ፣ ኣነ ቀናእ ኣምላኽ እየ፣ ብጀካይ ካልእ ኣምላኽ ኣይተምልኽ ፈሊጥና ኣለና። ንሕና ክንፍጠር ከለና ኣብ ናትና ኢንፎርሜሽን፣ ኣብ ናትና DNA ናይ ምምላኽ ስሕበት ኣለና። ንዝኾነ ነምልኽ። ሕጂ ነዚ ንኸይነምልኽ ሲ፣ ኣብ ውሽጥና እቲ ምምላኽ ሲ ኣብ ውሽጥና ክንመልሶ። እቲ ቀንዲ መሰረቱ ኣብ ውሽጥና ክንኣምን ማለት እዩ። ኦኬ? ናብ ገንዘብ፣ ሰብ፣ ሃብቲ፣ ኣቑሑት፣ ሓለፍቲ፣ ደረፍቲ፣ ገለመልታት ዘይምምላኽ ማለት እዩ። ኦኬ? ኣብ ነብስኻ ተወከል። ኣብ ነብስና ክንውከል ኣለና ማለት እዩ። ሕጂ ድሕን ሃይማኖትና ንፈልጦ ኮይና፣ ድሕን ፕራክቲስ ጌርናዮ፣ ንሕና መጀመርታ ኢና ንድሕን። ንሕና ንድሕን፣ እቶም ኣብ ከባቢና ዘለዉ ከዓ ይድሕኑ። ኦኬ? ከምኡ ንደቅና ክርዳእናስ ክኽእል ኣሎ። እቲ ነምልኾ ዘለናስ ተረዲእና ክንስዕቦ ክንክእል ኣለና። ኦኬ፣ ከም ፍኹስ ዝበለ ክንሪኦ የብልናን። ስፔሻሊ ድሕን ንእሽተይ ዓቢና፣ ድሕን ልዕሊ 18 ኮይና ማለት እዩ። ኦኬ፣ ስም ፈጣሪ ብኸንቱ ኣይተልዕል። ኦኬ፣ ንሕና ክንዓቢ ከለና ብጣዕሚ ከቢድ እዩ። እዚ ስጋ ኣደይ ማርያም ኢልካ ክትምሕል፣ እው ዓቢ ሞት እዩ፣ ትቕፃዕ። ዝኾነ ይቐፅዓካ ሽዑ። ኦኬ፣ በብሓጎኻ ትምሕል። ኦኬ፣ እሱ ኢልካ እዚ ናይ ፅርግያ ዘረባ እዩ ድፅዋዕ። ኣነ ሓደ ግዜ ከማን ሓንቲ ሰበይቲ ስጋ ኣደይ ማርያም ክትብል ከለኹ ሰንቢደ፣ ው ዓባይ ሰበይቲ ኸ ከምዚ ትብል ድያ? ዳሕራይ እንዳዓበኻ ካልእ እንዲኻ ትኸውን፣ ግን ከምኡ ኢና ዓቢና። ስለዚ በቲልካ በቲልካስ ዋላ ካብቲ እቲ ካልቸርን እቲ ባህልን እቲ ሃይማኖትን ዝተሓዋወሰ እንድዩ፣ ኩሉ ከዓ በዚ መንገዲ ገይሩ ተኸባቢሩ ዝነብር። ስለዚ ምሽ ዶ ሽም ፈጣሪ ብኮንቱ ከተልዕል፣ ስም ዓበይቲ ኸማነይ፣ ሽም ዓበይቲ ኸማነይ ብኮንቱ ኣይተልዕሲካ ኣይተልዕሎን ኢኻ። መልዓልትኻ ድዩ ዝበሃል ነገር ኣሎ። ስለዚ ሰብ ኩላ ኣብ ናታ ከከም ዕድሚያ። ሕጂ ደኣ ተፈናጢሑ ኣሎ፣ እቶም ዓበይቲ ናይዞም መንእሰያት ቦታ ወስድዎ ኣሎ እምበር፣ ከከም ቦትኡ ከከም ዕድሚኡ እዩ ዝስራዕ። ዋላ ክትፃወት ከለኻ ከማኒ መሰየ ናይ ጉርቦ ትፃወት ምስቶም ዓበይቲ ተኸይና ኪድ እዮም ድብሉኻ። ብፍፁም ብፍፁም ዘረባ ዓበይቲ ትሰምዕን ኢኻ፣ ምስቶም ኣጋቡዝ ኣይትቐርብን ኢኻ፣ ምስቶም ንኣሽቱ ድሕን ኮንካ ምስቶም ቆልዑት ህፃናት ከ ኣብታ ማዕሪኻ ኢኻ ትኣቱ። እዚ ጠፊኡ ደሎ፣ እዚ ጠፊኡ ኣሎ። ዳትስ ዋይ ሰብ ኣበይ ከም ዝኣቱ ጠፊኡ ኣብ ደይበልበሉ ዝኣቱ ዘሎ። ኤኒወይ፣ እዚ እዩ ዝመስለኒ ሰብ ምክብባር። ኦኬ፣ እቲ ጉርቦኻ ሽምካ እዩ፣ መለለይኻ እዩ፣ መንነትካ እዩ፣ ኣበይ ኣለኻ። ኦኬ፣ ሶ ስም ፈጣሪ ብኸንቱ ኣይተልዕል፣ ምክንያቱ ፈጣሪ ኣብዚ ክፈጥረና ንዓና ክቡር ስለ ዝኾነ ብኸንቱ ኣየለዓልን። እዚ ነብስኻ ኣኽብሮ ማለት እዩ። እስኻ ከማኒ ፈጣሪ ኢኻ ድሕን ወሊድካ፣ ድሕን ወሊድና። ኦኬ፣ ሽም ፈጣሪ እና ኢና ሽም ፈጣሪ እስኪ ገዝኣ ነፍስ ገዛና ማለት እዩ። ሽም ፈጣሪ ገዛኣን ነፍስናን ብኽብረት ንምልዓል፣ ጸሎት ኩሉ ንገብሮ ይፈልጥ እዩ ኣብ ውሽጥና። ሕጂ ነዚ እሲልካ ከተልዕሎ የብልካን። ከተልዕሎ ከለኻ፣ ክትጽሊ ከለኻ፣ ኣብ ውሽጥኻ ክትኣቱ ከለኻ ብጽሞዋ ክኸውን ኣለዎ። ምክንያቱ ናይ ፈጣሪ እሲልካ ናይ ጉርቦ ኖ፣ ፈጣሪ ዋን ቱ ዋን እዩ ዝፈልጠና። ኦኬ፣ ኣነ ክእከብ እኽእል ደስ ክብለኒ፣ ፕላስ ኩሉ ሰብ ክጽሊ ድሕን ኮይኑ ኢንካሬጅመንት የተባብዓኒ፣ ካልእ ሰብ ክገብር ከሎ ከምኡ ክገብር። ግን ናይ ብሓቂ ድሕን ኮይና ግን በይንኻ ምስ ፈጣሪኻ ክትራኸብ ከለኻ እዩ፣ ዋን ቱ ዋን። ኦኬ፣ መዓልቲ ሰንበት ኣኽብር፣ መዓልቲ ሰንበት ኣኽብር። ኦኬ፣ ይበሃል ኩሉ ነገር ምስ ፈጠረ ፈጣሪ፣ ኦኬ፣ ዳሕራይ ሻብዒት መዓልቲ ኣዕሪፉ ድዩ? ኦኬ፣ ሕጂ ሸውዓተ ቻካራ ከንብቦ እየ እሞ፣ ሰንበት ሸውዓተ መዓልቲ እዩ። ዓንዲ ሕቖና ቻካራ፣ ዓንዲ ሕቖና ከዓ እቲ ዓንዲ ሕጂ ምሽ እተን 33 ናይ የሱስ ዕድመ ድብልወን እተን 33 ብሬብሬ ኖ፣ እተን ብርሃን እየን ሸውዓተ ድብል ዘለኹ ቻካራ። እዚ መዓልቲ ናይ ውሽጥና መን ምዃንና ዘፍልጠና። ሕጂ እዚአተን ድሕን ተወሊዐን ንዕርፍ ማለት እዩ። ፈጣሪ ድሕሪ ሸውዓተ መዓልቲ ዕሪፉ፣ ድሕን ዓይንኻ ተኸፊቱ እተን ሸውዓተ ቻካራ ብስነ ስርዓት ሰሪሐን ተዕርፍ ማለት እዩ። ትጸድቕ፣ ናጻ ትኸውን ካብዚ ናይ ስጋ ማለት እዩ። ኦኬ፣ ነረጋግጸላ ንምንታይ ኣብዚ ኣለና። እዚ ሕጂ ድሕን ተፈሊጡ ኣብዚ ዓለም ንምንታይ መጺና ከማኒ ንፈልጥ፣ ነዛ ነብስና ንረጋግጸላ ዲቱ ናቲ ንገብሮ ዝግባኣና ንገብር ማለት እዩ ደቂ ነጋውስ። ኦኬ፣ ናበይ ኢና ንኸይድ? ናበይ ኢና ንኸይድ ንፈልጥ፣ እንታይ መምፂና ንፈልጥ ማለት እዩ። ከመይ ጌርና ናብኡ ንኸይድ፣ ሓይልና ንመልኦ፣ ከመይ ጌርና ሓይልና ንመልኦ። ሕጂ ኣብ ጸሎት፣ ኦኬ፣ ኣብ ጸሎት ድሕን ሜዲቴሽን ከም ጸሎት ጌርና ሓይሊ እዩ ዝስምዓና፣ ነብስና ፉሕ እዩ ድብል። ኦኬ፣ ባዕ ኢልና ንውላዕ ካብኡ ክንወፅእ ከለና፣ ምክንያቱ ሪቻርጅ ስለ ንገብር ሓይልና እንደገና እንታይ ኢሉ ሓደ ጻዕቂ፣ እቲ ጻዕቅና፣ ጻዕቂ ድዩ ዝበሎ? እቲ ጻዕቅና ስለ ዝምላእ፣ ኦኬ፣ ብናይ ሓይሊ ኣምላኽ ብብርሃን ብመንፈስ ደስተና እዩ ዝኣትወና። ኦኬ፣ ብስነ ስርዓት ግን ክንቅበሎ ክንክእል ኣለና። እቲ ብርሃን ክመጽእ ከሎ ኔጋቲቭ ኤነርጂ ካብ ኔጋቲቭ ኤነርጂ ይስሕብ እምበር ከማን ሓንሳብ ሓንሳብ ከማን ይስምዓካ እዩ። ድሕን ከምኡ ጌርካ ካብ መንፈስ በስኻ ከምዚ በቲ ሕቖኻ ከኣ እቲ ስጋ ኣብዚ ኮፍ መበሊኻ ይስምዓካ። ዋላ ከምዚ ናይ ኤነርጂ ከምዚ ናይ ሓፂን ገይሮም ከምዚ ደእተውልካ ከምኡ ቀጥ ኣቢሉ እዩ ደእተውልካ። ሽዑ ከምዚ ከምዚ ኢኻ ትብል። ኤኒወይ፣ ሓይሊ ንመልኦ። ኦኬ፣ ናይ ደገ ዓፂና እዩ እዚ። ግን እዚ ክትገብር ግን ናይ ደገ ኩሉ ክትዕጾ ክኽእል ኣለዎ። ምኽንያቱ ተመሊስካ ተርክበሉ ትኽእል ኢኻ። ነታ ታይም ምስ ነብስኻ ትራኸበላ ግዜ ግን ኮፍ ኢልና ማይ ጽምኢ ከይተሰምዓና፣ ወጥሪ ናይ ክሽዓቕ ድዩ ዋላ ገለ ወይ ናይ ጥሜት ናይ ገለ ዘይብልና፣ ፍኹስ ዝበለ ከብድና ግን ብዙሕ ክመልእ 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 የብሉን። ዝበለጸ ከማኒ ኣብ ናይ ጾም ናይ ጥሜት እዩ ዝያዳ ነብስና ጽቡቕ ገይሩ ዝህርመት ዝወቃቃዕ ዝቃነ። ኦኬ፣ ያ። ኦኬ፣ ኣቦኻን ኣዴኻን ኣኽብር። እሳ ወዲአያ እንደ እዛ ናይ መዓልቲ ሰንበት። መዓልቲ ሰንበት ሕጂ ብዙሕ ነገር እዩ ዘሎ። መዓልቲ ሰንበት ሕጂ ንኣብነት ሸውዓተ ኣልባሶ ኣዴታትና ይቆነና ነይረ። ኣልባሳት፣ ሸውዓተ ኣልባሶ፣ ኣልባሶ፣ ኣልባሳት። ኦኬ፣ ዓብዪ ትርጉም ኣለዎ። ኦኬ፣ ንምንታይ ሽዱሽተ ደይገበርኦ? ሰለስተም ይግበር ነይሩ። ኦኬ፣ ሸውዓተ ግን ዓበይቲ ኣንስቲ እምበር ኣቆልዑት ኣይገብራን እየን። ንምንታይ? ምኽንያቱ ባይ ዘ ታይም ንሳተን ዕብይ ድብላ ኣብቲ ቦታ ይበጽሓ እየን፣ እቲ ኖለጅ ነይርወን። ኦኬ፣ ኣቦኻን ኣዴኻ ኩሉ ናትና ናይ ሃይማኖት ዋላ ኣብዚ ክዳንና ከማን እዚ ሜዲቴሽን ክትገብር ከለኻ ትሪኦ ትርጉማት ኣለዎ፣ ትርጉማት ኣለዎ። እዚ ኩሉ ኣብ ክዳንና ዝመስቀል፣ እዚ ዚግዛግ፣ እዚ ኩሉ ኣብ ባህልና ዘሎ ኩሉ ካብ ውሽጢ ዝመፀ ዲዛይን እዩ። ካብ ደገ እዚ ኩሉ ኣብ በዓል ኣብ ሲፈና፣ ኣብ ስፈታት፣ ኣብዚ ኩሉ እሱ ኣብ ውሽጢ ትሪኦ እዩ። መብዛሕትኡ ሕጂ ኣብ ናይ ሜዲቴሽን ሚውዚክ ድሕን ከይድኩም ርኢኹም እቲ ፓተርን ኣሎ። ዝያዳ ኢንድያ እዮም ደውፅኡ፣ ኣብቲ ናይ ኢንድያ ድሕን ኮኑ። ንሕና ግን ኣለና ኣብቲ ናትና ጌጣጌጥ ድዮም ድብሎ፣ ኣብቲ ናትና ስልማታት ኣብኡ ኣሎ። እዚ ምስጢር እዩ። መኣታን ከይጠፍእ ኣብኡ ኣመሓላሊፎሞ። ኦኬ፣ ደቂ ነጋውስ፣ እዚ ኣነ ንዓይ ደቂ ነጋውስ ዘብለኒ። ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ ኸዓ። ኦኬ፣ ኣቦኻን ኣዴኻን ኣኽብር። It's very important። ኣቦኻን ኣዴኻን ፈጠርትኻ እዮም። ኣቦኻን ኣዴኻን ተጋጭዮም ፍጥረት ይፈጥሩ። እስኻ ፍጡር ናቶም ኢኻ። እስኻ ንእሽተይ እሶም ኢኻ። ኣብዚኣ ዋላ ሓንቲ ነገር ተጋጊ ዋላ ተዳናገር የላ። ስለዚ ንስኻ ንዓኻ የኽብሩኻ እዮም፣ ይፈትዉኻ እዮም፣ የፍቅሩኻ እዮም። ምኽንያቱ ናታቶም ቀጻሊ ስለ ዝኾንካ፣ እስኻ ከዓኒ ኢንፎርሜሽን ሓበሬታ ስለ ዝሃቡኻ ከዓኒ ስለ ዝፈቐዱልካ ክትመጽእ ባዕልኻ ኢኻ፣ ባዕልኺ ኢኺ ፈቒድኪ ማህፀን ቸክ ጌርካ ናበይ ትውለዲ ትውለዲ። ሃውኤቨር ንሳቶም ከማኒ ሬዲ ኮይኖም ተረኺቦም እዚ ነገር ክፍጠር። ስለዚ ክኸብሩ ኣለዎም። ኣንደርስታንዲንግ ድሕና ኣለና። ቀደም መንእሰያት ንስድራ ቤቶም ቋሕ ኢሎም ኣይርእይዎም ነይሮም። ምሽ ከምዚ ሕጂ ኣነ ገርመኒ። ንስድራኻሲ ቁሊሕ ኢልካ ምሽ ንዓብ ሓውኻ ንዓብ ሓፍትኻ ከማኒ ቁሊሕ ኢልካ ኣይትረኣያን ኢኻ። ዋላ ብሓንቲ ዓመት ትዕበይካ። ዋላ ሓንቲ ደይገብራ ኣለዋ ናይ ግድን ተኽብሮ። ብዝኾነ ስድራና እስኪ ስድራና ምስ ፈጣሪና እዮም። ስድራና ፈጣሪና እዮም። ፈጠርትና ፈጣሪና እዮም። ስድራና እንተዘይፈተና ካልኦት ክንፈቱ ኣይንኽእልን ኢና። ስድራና ንሕና ኢና። ከምዛ ሕጂ ክብለኩም ጸናሕ፣ ንሕና ድሕን ስድራ ቤትና ወደ ፈተና፣ ኦኬ፣ ቻሪቲ ቢጋንስ ኣት ሆም። ንሕና ስድራና ድሕን ዘይፈተና ካልእ ሰብ ክንፈቱ ኣይንኽእልን ኢና። ኦኬ፣ ስድርኡ ዘይፈቱ ድሕን ኮይኑ ኣጣይቑሉ እንታይ ኮይኑ። ኦኬ፣ ስድርኡ ዘይፈቱ ሽግር ኣሎ። ነብሱ ክፈቱ ከማን ኣይክእልን እዩ፣ ንብጻዩ ክፈቱ ኣይክእልን እዩ። ሽግር ክኸውን እዩ። ብዙሕ ነገራት ኣብኡታት የብጽሓካ እንዲ። ብዝኾነ ስድራኻ ንስኻ ኢኻ። ንስኻ ድሕን ነብስኻ ደይፈተኻያ፣ ስድራኻ ድሕን ደይፈተኻያ፣ ነብስኻ ክትፈቲ ትኽእል ኢኻ፣ ካልእ ሰብ ክትፈቲ። ከምኡ ንደቂ ኣንስትዮ፣ ከምኡ ንኽልና፣ ከምኡ ንዓይ ደቂ ነጋውስ። ኦኬ፣ ኦኬ፣ ኣቦኻን ኣዴኻን ኣኽብር። እዚኣ ተወዲኣ ኣላ ማለት እዩ። ኣይትቕተል። ሕጂ ኣይትቕተል፣ ኣይትቕተል። መን ከ ኣብቲ ናትካ ሪያሊቲ የምጾ? እዚ ዎርኒን ኣነ ይፍተወንን እዩ። ከምዚ ከይትገብር ተላዒልካዮ ንቆልዓ ከይዱ እዩ ዝገብራ። እንታይ ኣደላ? ኪሪየስ ትኾን። ንሕና ከምኡ ዓይነት ሰባት ኢና። ኦኬ፣ ክንፈልጥ ክንብል ንደሊ ዓይነት ሰባት ኢና። እዚ መጣና፣ እዚ ሲ ደስ ምስ በለኒ ነይሩ እንተትቐየር። ምኽንያቱ ኣብ ዓለም ብዙሕ ነገራት እዩ ዝቕየር። ኣብ ዓለም ብዙሕ ነገራት እዩ ዝቕየር። ኣነ ብዛ ዝቕመጠላ ዓዲ፣ ኣብ ዓዲ እንግሊዝ ሲ ብዙሕ ዓይነት ነገራት ቀያይሮም ኣለዉ። ኣብ ደርፊ ድዩ፣ ኣብ መዝሙር ድዩ፣ ኣብ መጻሕፍቲ ድዩ፣ ኣብ ገለ መለ ብዙሕ ብዙሕ ቀይሮም ኣለዉ። ምኽንያቱ ንሳቶም ጸዓዱ ክመጹ ከለዉ ንጸለምቲ ዘዋድቅ ንዓታቶም ዝብል። ሕጂ እቲ ኩሉ ደርፍታት ናይ ቆልዑት ገለ መልታት ቀደም ንሕና ክንመጽእ ከለና ኣብዚ ዝዝመር ዝነበረ፣ ዝድረፍ ዝነበረ ኣብ ዩቲዩብ ገለ ምታት ትሪኦ ኢኻ፣ ግን ኣይዝመርን እዩ ኣብ ትምህርቲ ይኹን ኣብ ገለ። ሕጂ ጠፊኡ እዩ። ከማኒ ይቕይርዎ የጸብቕዎ ኣሎ፣ ምኽንያቱ ሽፍት ስለ ዝገበሩ ስለ ዝዓበዩ። ኦኬ፣ ሕጂ ንሕና ኸኣ ንምንታይ ኢና ንቆልዓናስ ኣይትቕተል? ምቕታል ሲ ጌጋ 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 ናይ መጨረሽታ ክትከዶ ዘለካ እዩ። ኦኬ፣ ስለዚ ሲ ከማን ክኽየድ ኣብኡ ክኽየድ ኣይክእልን እዩ። ህይወት ናይ ሰብ፣ ናይ ህይወት ናይ ወላ ሓደ ሰብ ክጠፍኦ ኣይክእልን እዩ። ስለዚ ንምንታይ ኣብ መጠንቀቕታ ድመጽእ? ኢንፋክት ኣይቀተልኩን ክትብል ኣለካ፣ ምሽ? ኣይትቕተል፣ ኣይቀተልኩን፣ ኣነ ናጻ እየ፣ ብምስሊ ፈጣሪ ዝተበልኩ ድሌተይ ክገብር ኣብዚ ዓለም ሲ ኣነ ሓቂ ኣለኒ። ሽፍቲ ክንገብሮ ክንክእል ኣለና። ማእከል እቲ ድመጽእ ወለዶ ሙሉእ ክኸውን ሰሚት ዝገብር፣ እሺ ጎይታይ፣ ካብ እሺ ጎይታይ ክወጽእ ድሕን ኮይኑ እዚ ነገር እዚ ክቅየር ክኽእል ኣለዎ ኢለ ኣነ ኣምን ደቂ ነጋውስ። ክዳን ሓበሻ ተኸዲነ መጺአ ከዓ፣ ምኽንያቱ እዚ ንእሽተይ ምስ ካልቸር ስለ ዘለዎ፣ ኦኬ፣ ዌይ ኦፍ ላይፍ ስለ ዝኾነ ንዓና። ኦኬ፣ ኦኬ፣ ኣይቀተልኩን ከንብቦ በሎ። ኣይትቕተል ዳ ኣይቀተልኩን እዩ ክበሃል ዘሎ። ኣነ ኣብቲ ናይ መዓት 40ን ገለን ኣሎ፣ ድሕን ኬድኩም ኣንቢብኩሞ፣ ብጣዕሚ ብጣዕሚ እዚ ከተንብቡን ንዓይ ኤኒወይ እዚ ከንበብን፣ ኦኬ፣ ድሕን ናይ ብሓቂ ናይ ብሓቂ ኮይና ማለት እዩ፣ ካብ ሃይማኖትና፣ ካብ ካልቸርና፣ ካብ ገለመለ ወፂና፣ እቲ መዓት ድሕን ኣንቢብናዮ፣ እቲ ቀንዲ ግን ካልኦት ሰባት ሞዲፋይ ገይሮሞ እዮም፣ ኣፕ ቱ ዴት እንዳገበሮ፣ እቲ ቀንዲ ድሕን ኬድኩም ኣንቢብኩሞ፣ ንእሽተይ ክንብብ ክፍትን ይሃቡ። ብጣዕሚ ብጣዕሚ ስሕበካ ስሕበካ፣ ምሳኻ ጽቡቅ ገይሩ ሰጥ። ኦኬ፣ ኣይቀተልኩን፣ ሓቂ የብልናን ህይወት ከነሕልፍ፣ ህይወት ናይ ፈጣሪ እያ። ንዝወለዱ እንዳ እስኪ፣ ህይወት ናይ ፈጣሪ እያ። ንዝወለዱ እንደገና ክንዓጽወሎም ኣይግባእን ኢና። ዝተወለደ ኣብዚ ምኽንያቱ ፐርፐስ ኣለዎ፣ ምኽንያት ኣለዎ ኣብዚ ክመጽእ ከሎ ሶል፣ ኦኬ፣ ስጋ ለቢሱ ክፈልጥ፣ ነብሱ ክፍተን፣ ክስዕስዕ፣ ዝኾነ ነገር ዋላ ከማነይ ክበኣስ፣ ዋላ ዘሙግድ ዝፈጥሩ ንኻልኦት ካብኡ ድወፁ ጽቡቕ ነገር ዝፈጥሩሉ ነገራት ኣለዉ። ኦኬ፣ ከመይ ጌርካ ትኸይድ እንድዩ ዝኾነ ነገር። እዚኣ ናይ ከምኡ ዓይነት ዓለም እያ። ኩሉ ነገር ናይ ስጋ፣ ናይ ስስዐ፣ ናይ ገለመለ ኣብዚ ሓጺብካዮ ሶልካ ዓቢኻ ትኸደሉ እያ። ስለዚ ሓደ ህይወት ተሰሪዑ ክመጽእ ከሎ፣ ናቱ ካሴት፣ ናቱ ጸወታ ዝጻወቶ ሒዙ ክመጽእ ከሎ፣ እስኻ ክትቆርጸሉ ከለኻ ንስኻ ትስከሞ ካርማ ኣሎ። ሽግር የለን፣ ሓጢኣት ዝበሃል ነገር የለን። ኦኬ፣ ኦኬ፣ እንታይ ከም ዝጥዕም ክትፍትኖ ክትክእል ኣለካ። ስለዚ እንታይ ገዲሹካ እንደገና ናቱ ዝገበርካዮ ክትገብር፣ ክትዕሪ ናቱ ናብኡ ዝጸየቅካዮ ትመጽእ ወይ ትመጽእ። ኦኬ፣ ኣይግባእን። ኦኬ፣ ነፍስናን ክንቀትል ኣይግባእን። ነፍስና ከማነይ ክንቀትል ኣይግባእን። ነፍስና ድሕን ቀቲልና፣ ሕጂ ንኣብነት ኣነ ድሕን ተወሊደ ብዚ መጽየ፣ ኦኬ፣ ድሕን 100 ዓመት ክገብራ እዛ ነፍሰይ፣ 100 ዓመት ድሕን ኮይነ ክጸንሕ፣ ድሕን ኣብ 60 ዓመት ወይ ከዓ ኣብ 50፣ ኣብ 30 ወይ ከዓ ኣለሰ ኣብ 60 ዓመት ድሕን ቀቲለያ ባዕለይ ነፍሰይ፣ 40 ዓመት እየ ዝጽበ። 40 ዓመት ክጽበ ክኽእል ኣለኒ። ኦኬ፣ 40 ዓመት እጽበ። ምኽንያቱ ኣነ ኮንትራት ዝኣተኹሉ 100 ኮይነ ክመውት። ኦኬ፣ ኣብ 60 ወይ ኣብ 50፣ ለሴ 50፣ ድሕን 50 ዓመት እጽበ። ፍርቂ እቲ ድነበርኩሉ ይጽበ። ሕጂ እንታይ ከይድኒ ኣነ ፍርቂ ድጽበ ንሓደ ቀቲለ? ንምንታይ ተኸይዱኒ? እዚ ክንስርሖ ክንክእል ኣለና። ንሕና ኣይቀተልኩን፣ ምሽ ኣይትቕተል፣ ኣብኡ ኣይንኸይድ። ኣነ ብምስሊ ኣካል፣ ብምስሊ ፈጣሪ ዝተሰራሕኩ እየ። ኦኬ፣ ኣብ ነገር፣ ኣነ እዚታት ነገር እዚ ኣይገብሮን እየ፣ ኣብኡ ኣይዓስልን እየ። ኣነ መምፅኤ ይፈልጥ እየ፣ መምፅኤ ኣለኒ። ክበልዕ እየ፣ ክሰቲ እየ፣ ክወልድ እየ፣ ክስዕስዕ እየ፣ ኩሉ ነገር ክገብር እየ። ህይወት ግን ኣይሕልፍን እየ። ምኽንያቱ እቶም ህይወት ዘሕልፉ ምኽንያት ኣለዎም። ምኽንያት ኣለዎም። እሱ ኢሉ ይኮነ፣ ኩሉ ይኮነን ህይወት ዘሕልፍ። ምኽንያት ኣለዎ። ያ፣ ኦኬ፣ ብሴፍ ዝመፀ ብሴፍ ይጠፍእ። ራይት? ምኽንያት ኣለዎ። ድሕን ኣነ ንሰብ ቀቲለ፣ ኣነ ከም ዝቕተል ፍሉጥ እዩ። ኦኬ? ኦልሬዲ እቲ ቅትለት ተጀሚሩ እዩ። ኤኒወይ፣ መጀመርታ ቅትለት ተጀሚሩ እዩ። ስለዚ ድገበርካያ ናይ ግድን ክትገብራ ኢኻ። ኦልዶ እትን ቃየል ንኣቤል፣ ኣቤል ንሓዉ፣ ቃየል ደኣ ንሓዉ ኣቤል ቀቲልዎ፣ የማናይ ሓንጎልናን ጸጋማይ ሓንጎልና እኒ ተንኪፈዮ ይኸውን እየ፣ ድሕን ደይተንከፍክዎ ክዛረበሉ እየ። ግን ንሰብ ምቕታል ጌጋ እዩ። ዋላ ኣኒማል፣ ኦኬ፣ ዋላ እንስሳ ምቕታል ጌጋ እዩ። ኦኬ፣ ኖ፣ ኖ። ህይወት፣ ምኽንያቱ ህይወት መዳርግቲ የብላን። ብብዙሕ መሰናክል እያ ትመጽእ። ስለዚ ክንጥንቀቕ ክንክእል ኣለና ደቂ ነጋውስ። ኦኬ? ኦኬ፣ ኣይትስረቕ። ኦኬ፣ ኣይትስረቕ። ሕጂ እዚ ኣይትስረቕ፣ ኦኬ፣ ደይ ናትካ ሓደ ነገር ክትወስድ ከለኻ፣ ኦኬ፣ ሕጂ ገለ ገለ ሰባት ይብሉ፣ ኣነ እዚኣ ዲፕ እያ ምተዛረብኩላ፣ ግን ከይትሕዙኒ እምበረይ፣ እንታይ ኢሉ፣ ስርቂ it's okay፣ ግን ምስ ተተሓዝካ ኣብዛ ዓለም ግን ትመልሳ ኢኻ። ኦኬ፣ ዋላ ሓንቲ ድሕን ሰሪዕካ ክትሰርዕ ትኽእል ኢኻ። ኦኬ፣ ግን ሓይሊ ናይ ሰብ ኢኻ። ኣነ እዚኣ ክገዝኣ ከለኹ ሰሪሐ ብገንዘበይ ገዚአ እያ። ሕጂ ኣብዚ ንእሽተይ ኤነርጂ ሲ ናተይ ፃዕቂ ወሬቨር ሓይሊ ኣብዚ ጠፊኡ ኣሎ። ነዚኣ ክዕድጋ ሰሪሐ ገዚአ እያ። ሕጂ እዚኣ ሰብ ክወስደለይ ከሎ ሓይለይ ወሲዱለይ ኣሎ። ሓይሊ መን ሂቡኒ? ፈጣሪ። ንመን እዩ ሰብ ክሰርቕ? ካብ ፈጣሪ። ፈጣሪ ክሰርቕ ሙሉእ ከሎ ንምንታይ ባዕሉ ዶ የውፅእ? ንምንታይ እዚኣ ማኒፌስት ክገብራ ክእል እዩ? ንምንታይ ይሰርቕ? ኦኬ፣ ንምንታይ ይሰርቕ እምበር ንዓይ ዋላ ሓንቲ ንእሽተይ ካብቲ ናተይ ካርማ ዋላ ገለ ወሲዱለይ ኣሎ። ኦኬ፣ ግን ንምንታይ ንሱ ይሰርቕ? ዋላ እቲ ክፉት ከሎ ድልየቱ ክገብር ይኽእል። ከምዚ ኮንስ 20 ከምዚ ክገብር ይኽእል። ስለዚ ሽግር ኣይኮነን ናይ ምስራቅ ከማን፣ ግን ክንፈልጦ ክንክእል ኣለና። ኦኬ፣ ነብስና ድሕን ንኽብር ኮይንና ኣብኡ ኣይንኸይድን ኢና። ኣብኡ ኣይንኸይድን ተምሲልና። ስለዚ ኣነ ድሕን ምልእቲ ኮይነ ሲ ኩሉ ነገር ኣነ የምፅእ እንተኸይድኒ እየ ናይቲ ከማይ ዝኣመሰለ ወዲ 9 ወርሒ ዝሰርቀሉ። ጌጋ እዩ። እዚኣ ኖሌጅ እዚኣ ድሕን ፈሊጥና ዋላ ዝኾነ ነገር እንዳድልየና እንዳረኣናዮ ናትና ኣይኮነን፣ ናትና ኣይኮነን ኣይንቐርቦን ኢና። ኣብ ምስራቅ ከዓኒ ኣብ ኣቕሓ ጥራሕ ዘይኮነ ኣብ ሰብ፣ ኣብ ብዙሕ ነገራት ዋላ ሓሳብ ናይ ሰብ ክሰርቕ ብዝኾነ ከንብባ እሞ እዚኣ። ኦኬ፣ ኣይትስረቕ፣ ሓቂ የብልናን፣ ኣይትቕተል እዩ እዚ። ኣበይ በፂሐ? ኣይትስረቕ፣ ኣይትዘሙ፣ ነጢረዮ ደኣ ከመይ ገይረ? ኣይትስረቕ። ኦኬ፣ ናይ ኣይትስረቕ እሞ ክዛረባ እየ ድሕረይ ናብ ኣይትዘሙ ከይደ። እንተ ደኣ ናይ ምዝማ ደኣ ሓሊፈ እያ። ኤኒዌይ፣ ኣይትስረቕ፣ ሓሳብ፣ እስኪ ኣይትስረቕ። ሓሳብ ዘይፅሩይ፣ ኦኬ፣ እዚ ሓጢኣት ይፈጥር ወይ ዕዳ። ዋላ ሓሳብ እዩ፣ ዋላ ሓሳብ ሲ፣ ኣይትስረቕ። ዕዳ እዩ። ኦኬ፣ ዋላ ድሕን ሕማቕ ሓሲብና ዕዳ እዩ፣ ኤነርጂ ስለ ዝኾነ። ምክንያቱ፣ እቲ ሓሳብና ድሕን ተበዊዙ ግብርና ይብወዝ፣ ስምዒትና ይብወዝ፣ ኣከባቢና ንብውዞ፣ ነባላሽዎ። ኦኬ፣ ኣብዚ ህይወት ወይ ኣብዚ ዝመጽእ ህይወት ሓይሊ ንወስድ ስለ ዘለና ናይ ካልኦት። ኦኬ፣ ምስራቅ፣ ዝኾነ ናይ ሓይሎም ከምዛ ክብለኩም ጸናሕኩ፣ ሓይሊ ናይ ሰብ ስለ ንወስድ ዘለና ክንሰርቕ ኣይግባእን። ኦኬ፣ ምክንያቱ ዝኾነ ነገር ሓይሊ ሰብ ኢንቨስት ገይሩ፣ ሓይልን ገንዘብን ኣነ ነጊረኩም እየ። ገንዘብኩም ንዝኾነ ሰብ ኣይትሃቡ። ገንዘብኩም እሲኩም ፋሕፋሕ ኣይተብሎ። ኣነ ንፍዕቲ ኮንኩን ኣብ ከምኡ ግን ኣነ ክምህረኩም እንታይ ይብሉ፣ ቀሺ ድገበሮ ኣይትግበር፣ ቀሺ ድበሎ ግበር ድዩ? ስለዚ ገንዘብ ኤነርጂ ስለ ዝኾነ ኣነ እንዳፈለጥኩ፣ ከምኡታት ተንደንሲ ኣለኒ ከምዚ ናይ ስፐንድ ምግባር። ግን ገንዘብ ሴፍ ምግባር ብጣዕሚ ጽቡቅ እዩ። ንመን ትህቦ ምሃብ ጽቡቅ እዩ። ኢንፋክት ትጸድቕ ኢኻ፣ ግን ንመን ትህቦ ክትፈልጥ ኣለካ። ንዓኻ ተመሊሱ ዝወቕዓካ ክትህቦ። ኤኒወይ፣ ናይ ግድን ክንመልሶ ኣለና። ስለዚ ኣይንውሰድ። ድወሰድናዮ ከዓ ክንመልሶ ኢና። ኦኬ፣ ዋላ ንሕና ድሕን ሂብና ከማነይ ይምለሰና እዩ። ኦኬ፣ ይምለሰና እዩ። ከምኡ እዩ። ድሕን ዓፂኻዮ እቲ ኤነርጂ ፍሎ ይዕፆ እዩ። ኣነ ግን፣ ማለትሲ ምስቲ፣ in the here and now present ገለ ስለ ዝኾን ምስ ስምዒተይ ድኸይድ ኩሉ ግዜ። ኦኬ፣ let it be ከምዚ happy go lucky ዝብሎ ከምኡታት ስለ ዝኾንኩ ሬስፖንስብል እየ። ግን፣ ደሓን እየ ኣብ ምሃብ፣ እንታይ ይበሃል ኣለኒ። ከምኡ ዓይነት ስምዒታት ኣሎ። ናብቲ ፋሚሊና ኤኒወይ ከምኡ ኣሎ፣ ብብዝሒ ከምኡ ኣሎ። ስለዚ፣ ጽቡቅ ኢኻ። ምክንያቱ ኤነርጂ ድሕን ዓፂኻ ይዕፆ እዩ። ደይናትካ ግን ኣይትውሰድ። ሃብ፣ ተኽኢልካ ሃብ፣ ኣይትውሰድ። ምክንያቱ ስለ ዝውሰደካ ድሕን ሂብካ ከዓ ትወሃብ ኢኻ። ያ፣ ኣይ ቲንክ ኣነ፣ እዚኣ ይኣምነላ እየ። ሕጂ ክንምለስ ናብ ቁፅሪ 6 7 እንደ ነጢረ ፀኒሐ ደቂ ጋውስ ናብ ምዝማው ደኣ ኣቲ ኣይትዘሙ። እንታይ ደኣ ኮይነ እዛ ምዝማው ሕጂ? ኤኒወይ፣ ኤኒወይ፣ ኣይትዘሙ ደኣ ክንብል። ኦኬ፣ ሓሳብ ዘይፅሩይ ንሕና ኤነርጂ ኢና፣ እንታይ ንሰድድ ይምልሰና። ኦኬ፣ ሕጂ ኣይትዘሙ። ምዝማው ከማነይ ዋላ ብሓሳብ ከማን ክትዝሙ ትኽእል ኢኻ። ንሓንቲ ሽኮሪና ጓል ድሕን ርኢኻያ፣ እዋይ ክትሽኩር፣ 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 ክትሽኩር ምዝማው ኣሎ። ከምኡ እዩ። ስለዚ ኩሉ ምዝማው፣ ምዝማው እዩ። እሱ ምዝማው እዩ። ምክንያቱ ሓሳብና ክንቆፃፀሮ ክንክእል ኣለና። ሓቀኛታት ክንከውን ኣለና። ምስቶም ንደልዮም ሰባት ናይ ብሓቂ ምስኦም ክንህሉ ክንክእል ኣለና። ክንደልኽ ኣለና ምስኦም ክንህሉ። ኦኬ፣ ድሕን ኣይከኣልናን ከዓ ክንሰርሓሉ ክንክእል ኣለና። ስለዚ ደይ ምዝማው፣ ኣብቲ ዘለኻዮ ሙሉእ ክትነብር ክትክእል ኣለካ። ኣብቲ ዘለኽዮ ሙሉእ ክትነብር ክትክእል ኣለኻ። ኦኬ፣ I am sure ኣለኹ ኣብኡ ትመሃርሉ፣ ኣብኡ ኣለኹን ኣለና፣ ኣብኡ ንምሃረሉ፣ ኣብኡ ንዓብየሉ፣ ኣብኡ ፅቡቅ ንረኽበሉ ነገር ስለ ዘሎ እቲ ናትና ዘለና ፕላንት፣ ናትና ዘለና ፊዮሪ ጎላዕላዕ ነፍርዮ። ኦራይት፣ ምዝማው ነቲ ወይ ነታ ብፀይቲ ሓቂ ኣይኮኑን። ምስኣ ከለኻ ካልኦት ንሓስብ፣ ምስ ነብስና ሓቂ ኮይንና፣ ምስ ነብስና ሓቂ ክንከውን ኣይንኽእልን ኢና። ምስ ነብስና ሓቂ ድሕን ደይኮንና፣ ምስ ካልኦት፣ ኩሉ ግዜ ከም ዝብለኩም፣ ምስ ካልኦት ሓቂ ክንከውን ኣይንኽእልን ኢና። ስለዚ ምስ ሓደ ሰብ ከለና፣ ምስ ካልእ ሰብ ክንሓስብ፣ ምዝማው ጥራሕ ኬድካ ፊዚካሊ ጥራሕ ዘይኮነ፣ ምስ ሓደ ሰብ ከለኻ ማለት ብካልእ ሰብ ድሕን ሓሲብካ ምዝማዊ ክንጥንቀቕ ክንክእል ኣለና። ነብስና ፕረዘንት ክነምፆ ክንክእል ኣለና። ሓንጎልና ክቆፃፀረና የብሉን። ነብስና ባዕልና ክንቆፃፀር። ኣብዚ ምሕዋይ ኣሎ። ኣብዚ ምሕዋይ ኣሎ። ምስቲ ዘለኻዮ ሰብ ብ100 ኣብ 100 ድሕን ኮንካ፣ ኦኬ፣ ትቀራረብ፣ ዝያዳ ኮኔክት ትገብር፣ ነብስኻ ተሕዊ፣ ነቲ ብፃይካ ተሕውዮ፣ ዝያዳ ፍቕሪ ህልወካ፣ ዝያዳ ክንነብር ከማነይ ንዝነውሐ ግዜ ዕድል ኣሎ። ድሕን ኣብኡ ዘየለኻ ግን ነብስኻ፣ ስጋኻ ኣብኡ ኣሎ ኮይኑ፣ ድሕን ሓሳብካን ቀልብኻን ኣብ ካልእ ቦታ ኣሎ፣ እቲ ምሳኻ ዘሎ ሰብ ከማን ይፈልጠካ እዩ። ዋላ ሓደ ሓደ ግዜ ሰባት ከማን ይመስሎም ምስ ክልተ ፍቑራት ወይ ከዓኒ ሰብኣይን ሰበይትን ኣብ ሓደ ከለዉ፣ ኦኬ፣ ወይ እቲ ሰብኣይ ወይ እታ ሰበይቲ፣ ኦኬ፣ ሓሳቦም ኣብ ካልእ፣ ናብ ካልእ ይጥምቱ፣ ናብ ካልእ ጓል፣ ናብ ካልእ ወዲ ይጥምቱ። እቲ ቀንዲ ከምኡ ዝገብረካ ናብ ነብስኻ ምፍላጥ እንድዩ። ሓደ ነገር ስጅጀልየ ነገር ኣሎ፣ ግን እንታይ ምዃኑ ስለ ዘይፈልጥዎ፣ እቲ ኖሌጅ ናይ ሳልሳይ ዓይኒ የለን። ኩልና ናብኡ እዩ፣ እቲ ናህና መንገዲ ክንከዶ ናብኡ እዩ። ዝገበርና ንግበር፣ ንውለድ፣ ንዋለድ፣ ንስራሕ፣ ንመሃር፣ ዋትኤቨር መምፅኢና ነብስና ንምፍላጥ እዩ። ሕጂ ኩሉ ግዜ ዝጠፍኣና ነገር፣ ዝስምዓና ነገር ኣሎ። ሕጂ ኣብ ክንዲ ናብኡ ምልላይ ነቲ ምሳና ዘሎ ብፃይ፣ ካብኡ ርሒቕና ቦዲና ምስኡ ከሎ ነብስና ምስ ካልእ ብፃይ ይህሉ፣ ወይ ከዓ ትሰቶም ወይ ኣወዳት ከዓኒ እዚ ክንሰርሓሉ ክንክእል ኣለና። ወይ ከዓ እቶም ኣወዳት ከዓኒ ምስታ ጓል ከለዉ ከዓኒ ምስ ካልእ ጓል ፋንታዛይዝ ይገብሩ። ኦኬ፣ እዚ ምዝማዊ ክንጥንቀቐሉ ክንክእል ኣለና፣ ክንቆፃፀሮ ክንክእል ኣለና። ንምንታይ ሓቂ ክንኮን ኣለና? ኣነ ኣብዚ ኣለኹ። ንምንታይ እዚ ግዜ ናታ ጓል ዋላ ከማን ይረስዕዋ ወይ ከዓ ናይቲ ወዲ ረስዑ። እዚ ግዜ ግዜ እዩ እንዲ ኣነ ምዘ ሰብ ኣለኹ፣ ኣነ ምዛ ሰብ ኣለኹ። ንምንታይ ኣነ ፅቡቅ ገይረ ኮኔክት ዘይገብር? ንምንታይ ኣነ ፅቡቅ ገይረ ነዚ ነገር ሲ ደየስርሖ ኢልና ክንሓስብ ክንክእል ኣለና። ምዝማው ኣብ ግብሪ ጥራሕ ዘይኮነ ብሓንጎል ምዝማው ከማን እቲ ዝኸፍአ እዩ። እንከለኻ ኣብ ገዛ ድሕን የለኻን ገለ ነገር ኔጌቲቭ ኤነርጂ ይፍጠር። ሽዑኡ ዲስኮኔክት ዲስኮኔክት እንዳገበርካ ሓዳርካ ባላሾ፣ ዋላ ናብራኻ ባላሾ፣ ዋላ ፍቅርኻ ይባላሾ። ቢ ኢን ዘ ሄር ኤንድ ናው ኣብዚ ክንህሉ ክንክእል ኣለና ደቂ ነጋስ። ኦኬ፣ ኦኬ፣ እዚኣ ናይ ምዝማው ቨሪ ሲሪየስ እንኳ ይሓልፍኳ። ዳስ ዋይ ዝፅሕፍ፣ ዳስ ዋይ ቲክ ዝገብር። ምክንያቱ ሓንሳብ ሓንሳብ ከማነይ ሓንጎለይ ክቆፃፀሮ ክኽእል ኣለኒ። ብዙሕ ነገር ክብለኩም ይደሊ፣ ብዙሕ ነገር ምስጢራት ከውፅእ ይደሊ፣ ብዙሕ ነገር ክነግረኩም ክትፈልጥዎ ይደሊ። ፕሊዝ ሸር ግበርዎ። ንምንታይ ሸር ኣይትገብሮ? ንምንታይ ኮመንት ኣይትገብሮ? ንምንታይ ኣይትሓቱን? I don't understand። እዚ ኖሌጅ እዚ ሲ ቀሊል ኖሌጅ ኣይኮነን። ኦኬ፣ ሓደ ሓደ ሰባት ምናልባት ኣብኡ የለኹም እንትኾኑ ላይፍ ክብርትዓኩም ይኽእል እዩ፣ ዝኾነታት ብዙሕ ነገራት ክህሉ ይኽእል እዩ። ግን ፕሊዝ ሸር ግበርዎ። ምክንያቱ ኣነ ይርኢ ካልእ ካልእ ብዙሓት ሰባት ዝጥምቱ ኣለዉ። ንምንታይ እዚ ደይጥምቱ? ኣነ ንዓይ ወላ ሓንቲ ዝኣትወኒ የብለይን። ኦኬ፣ ግን እዚ ፍልጠት እዚ ግን ኣነ ፈልጥ እየ ሎንገር ከም ዝፀንሕ፣ ዝነውሐ ከም ዝጥመት ትፈልጥ እየ፣ 100%። ኦኬ፣ ግን ሕጂ ድሕን ፈሊጥና፣ ድሕን ሕጂ ዓቢና፣ ሕጂ ንሓዊ። ኦኬ፣ ዳትስ ዋይ ሕጂ ንበርህ። ወላ ሓንቲ ነገር ምስጢር የለን። እታ ምስጢር እዚኣ እያ። ናብዚኣ እንዳኸድኩ ኣነ እዝን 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 ክገብር እየ። ሽዑ ንዓና ሰልፍ ተኣማመነት ይፈጥረልና። ኦኬ፣ ኩሉ ሰብ ከዓ ንሓቂ ኣለዎ ብዛ ዓለም ክበፅሖ። ኦኬ፣ ሻምነይቲ። ኦኬ፣ ንብፃይካ ብሓሶት ኣይትመስክር። ንብፃይካ ብሓሶት ኣይትመስክር። ዋላ ንብፃይካ ዘይኮነ ኩልና ብፃያት ኣሎ። እዚ ኩሉ ብደገ ዘሎ ብፃይና እዩ። ዋላ ንፍለጦ ዋላ ኣይንፍለጦ ሰብ ናትና ብፃይ እዩ። ምክንያቱ ንሕና ሰብ ስጋዕ ዝኾንና። ኦኬ፣ ንብፃይካ ብሓሶት ኣይኮነን ሲ ማን እንታይ ክወስዱ እዩ መዛረበ? ብሓሶት ኣይትምስክር። ዋላ ብሓቅም ክትምስክረሉ ይትኽእልን ኢኻ። ሕጂ ንኣብነት፣ ኦኬ፣ ከንብባ እየ እሞ፣ ኦኬ፣ ንብጻይካ ብሓሶት ኣይትመስክር፣ ንጎረቤትካ ከማኒ፣ ኦኬ? ብጌጋ ምስክር ዓዲ ከተጥፍእ ትኽእል ኢና፣ ከነጥፍእ ንኽእል ኢና፣ ወይ ናይ ሰብ ህይወት ዋላ ሓሲና ጽቡቕ ክንዛረብ ዘየለ ከነጸባብቕ ነቲ ሰብ ኣብ ጌጋ ስለ ነእትዎ። ኦኬ፣ እዚኣ ሕጂ ኣብ ኤርትራ ከማን ኣላ። ኦኬ፣ ሕጂ ንኣብነት ኣብ ኤርትራ ዘሎ ኩነታት ኩሉ ግዜ ናይ ኤርትራ ተምጽኢ ሓደ ነገር በቲ ዝጀመርክዮ ጥራሕ ተዛረቢ፣ ተራራራ፣ ተራራራ ትብሉኒ። ኣነ ኤርትራዊት እየ። ኦኬ፣ ኣነ ኤርትራዊት፣ ናይ ትማሊ ኤርትራዊት ዋላ ናይ ጥልያን ኤርትራዊት ትብሉ። ኖ፣ ኤርትራ ናይ ቀደም እያ። ኣነ ጓል ነጋውስ ኢለ እየ ዝኣምን። ኦኬ፣ ኩሉ ግዜ ብኤርትራ ክዛረብ እየ። ኩሉ ግዜ ብኤርትራ ክዛረብ እየ፣ ምኽንያቱ ብዙሕ ሰብ ክዛረብ ዘይክእል ቆሲሉ ዘሎ ስለ ዝፈልጥ። ኣነም ሓደ ካብኣቶም እየ፣ ግን ኣነ ክዛረብ ክኢለ፣ ኣምላኽ ይመስገን። ብዝኾነ ኣብታ ናትና ሕጂ ብዙሓት ሰባት ብሓሶት እንተዘይምስክሩሎም ነይሮም ነዞም ዘለዉ ንኤርትራ ዘካይድዋ፣ ኣጆኻ ኣጆኻ ተዘይብልዎም ነይሮም ሓስዮም ኣብዚ ደም በጻሕና ነይርና ኢና። ሓንሳብ ሓንሳብ ከማኒ ንሰባት ባዕልና ነጋግዮም ይበዝሕ ኢለ ኣምን ኣነ። ስለዚ ዋላ ንውላድካ ከማኒ ሓንሳብ ሓንሳብ ኣጆኻ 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 እንዳበልካዮ፣ ፍሬኖ እንታይ እዩ? ፍሬኖ ዝበትኩ ኣለዎ። ኦኬ፣ ስለዚ ሓቂ ክንገር ክኽእል ኣለዎ። ኣነ እፈትወኩም እየ፣ ኣነ ሽኮሪናታት ኢኹም፣ ዋላ ንደቅና ሽኮሪናታት ኢኹም ደቅና፣ እፈትወኩም እየ ደቀይ፣ እፈትወኩም እየ። ግን እዚ ከምዚ ክጽየቕ ከለኻስ ኬፍ ኣይህበንን እዩ። እዚ ከምዚ ግን ኣመል ናይ ከምዚ ግን ኣለካ። እዚስ ከመይ ጌርካ ኢኻ ክትዕርዮ? ሓቂ ከምዚ ኢኻ ኣይኮነን ዝበሃል። እስኻ ከምዚ ኢኻ ኣይኮነን። ነቲ ሰብ ከምዚ ኣይበሃልን፣ ከምዚ ኢኻ ኣይበሃልን። ከምዚ ትገብር ኣለኻ። ካብ ነቲ ሰብ ሕጂ ነቲ ጠባዩ ድሕን ድበኪ ኮይኑ፣ በኻይ ኢኻ ኣይኮነን። እቲ ክትበኪ ከለኻሲ ጽቡቕ ኣይኮነን። ብኽያትካ ይርብሽ እዩ። ክንፈልጥ ክንክእል ኣለና። ናብኦም ክንጥቅዖ ደይኮናስ ናብቲ ዝወጽእ ዘሎሲ ክንኣልዮም ክንክእል ኣለና። ሕጂ ኣብቲ ናተይ፣ እንታይ ይበሃል ክምለስ፣ ኣብቲ፣ ምጻይካ ብሓሶት ኣይትብል እንድዩ። ሓሲናሲ፣ ዘይኮኑ ኢኹም ኣይንበሎም። ዘይኮኑ ኢኹም ኣይንበሎም። ኦኬ፣ ብዙሓት ሰባት፣ ዘይኮንዎ ድኾይኖም ድመጹ፣ ንእሽተይ ዶ ይዛረቡ ወይ ከኣ ይመጹ። ኦኬ፣ ስኻ ኢኻ፣ ስኻ ኢኻ፣ ስኻ ኢኻ እንዳበሉ ሽዑ ኣነ እየ፣ ኣነ እየ፣ ኣነ እየ፣ ኢጎ ትዓቢ፣ ሰብ ሰብ ኮይኑ ኣይስምዖምን። ህዝቢ ሙሉእ የባሳብሱ። ዋትኤቨር ሪዝን ኣይግባእን። ብዋትኤቨር ሪዝን ኣይግባእን እዩ። ኦኬ፣ ስለዚ ክንጥንቀቕ ክንክእል ኣለና። ኦኬ፣ ሓቂ ክንብል ድሕን ደይከኣልና ኡስ ንበል። ኦኬ፣ ኣይትሓሱ፣ ኣይትሓሱ፣ ኣይትሓሱ ዶ ኢልና እንዲና ነርና? ኣይትሓሱ እንዲና ኢልና። ኣይትስረቕ፣ ኣይትዘሙ፣ ኣይትቕተል፣ ኣይትሓሱ። ኦኬ፣ ብጻይካ ብሓሱ፣ እዚ ኣይትሓሱ ኢልና ነርና ማለት እዩ። I don't know, anyway፣ ኣይትሓሱ። ምኽንያቱ ንነፍስኻ ኣካታሊትካ ዘለኻ። ኦኬ፣ ምኽንያቱ ንነፍስኻ ኢኻ ተታልል ዘለኻ። ኦኬ፣ ምሕሳው ሓቂ ንነፍስኻ ኢኻ ተታልል ዘለኻ። ሓሶት እዩ ንዓና ኣብፂሕና ንብጻይካ ብሓሶት ኣይትመስክር። ኦኬ፣ ኣይትሓሱ። Anyway፣ ከመይ ገይሩ 9 ኮይኑ ኣሎ? እስኹም ትፈልጥዎ እቲ ናይ 10 ትእዛዛት። Anyway፣ ሓሶት ሕማቕ እዩ። ሓሶት ሓሲኻ ድሕን ኣብ ዘይበልበሎ እቲኻዮ ንዓኻም ጽቡቕ ኣይኮነን፣ ንነፍስኻ ስለ ተታልል ዘለኻ ንማለት እዩ። ኦኬ፣ ዘይናትካ ኣይትተምነ፣ ዘይናትካ ኣይትተምነ፣ ናትካ ሕተት። ምኽንያቱ ንሕና ዝኾነ ነገር ማኒፌስት ክንገብር ንኽእል ኢና። ስለዚ ዘይናትና ኣይንተምነ። ኦኬ፣ ዘይናትና ክንትምነ ኣይግባእን እዩ። ምኽንያቱ ንሕና ማዕረ ኢና ተፈጢርና። ግን እቲ ናህና ተዓባብያና ድዩ ዋላ እቲ ናትና ሰኣን ፍልጠትና ድሕሪት ንተርፍ፣ ካብቲ ንደልዮ ከይበጻሕና፣ ኦኬ፣ ከይተሓጎስና፣ እፎይ ከይበልና ንበጽሕ። ምኽንያቱ፣ ስለ ደይተምሃርናዮ ከመይ ጌርና ናትና ማኒፌስት ንገብር? ንሕና ሙሉኣት ኢና፣ ማዕረ ከም ኩሉ ሰብ። ነቲ ሰብ ዘለዎ ናቱ ኣለዎ፣ ንዖም መምጽኢ ኣለዎ። እንታይ እያ መምጽኢ ተኢልና ንሕና ናብና ኣብ ውሽጥና ክንፍትሽ ይግባእ። ኦኬ፣ ዘይናትካ ኣይትተምነ። ኦኬ፣ ዘይናትና ተተምኒና እምነት ካብ ፈጣሪ ርሒቑ፣ ከምኡ እውን ካብ ውሽጥና። ድሕን ናይ ካልእ ሰብ ተተምኒና ንሕና ጎደሎ ኢና ማለት እዩ። እምነትና ካብ ፈጣሪ ከማን ይውሕድ ኣሎ። ስለዚ ንሕና ናይ ብሓቂ ፈጣሪ ኣሎ ንኣምን ኢና። ንፈጣሪ ድሕኒና፣ ፈጣሪ ንኩሉ ሰብ ፈጢርዎ ንዓና ዝሓዘልና ኣሎ። ኣባና ቀደም ከምኡ እየን፣ ንፅባሕ ከማን ኣይሓስባን እየን። ኩሉ ግዜ ከዓ ፅባሕ ሙሉ እዩ። እዚ ቅንኢ ጓሂ ይፈጥር። ድሕን ናብ ነፍስና ዘይኣመና፣ ፈጣሪ ኣሎ ክሓልፎ እዩ ኢልና ድሕን ደይኣመና፣ ጓህን ሻቕልቀልን ሕማምን ገለመልታትን ኩሉ ነጋቲቭ ይፈጥር። ኦኬ፣ ይፈጥር። እተን ሓሙሽተ ህዋሳትና ንቋፃፀረን ኣለና፣ ተጠንቀቃ። ኦኬ፣ ሕጂ እዘን ሓሙሽተ ህዋሳትና ክንቋፃፀር፣ ናብዚ ኩሉ ዝኸዳ እየን። እዘን ሓሙሽተ ህዋሳትና ክንቋፃፀራ፣ እቲ ትምኒት ሕጂ ርኢኻ ዓይነት ኣታማንያ ኣሎ። ኦኬ፣ ሰሪሕካ ከም መሓዙትካ ክትከውን ኢትስ ኦኬ፣ ክንቋፃፀር ግን ኣለና። ተጠንቀቃ ኣዒንቲ ትገብረኦ፣ ተጠንቀቃ ኣዒንቲ ትገብረኦ፣ ኣቦይ ካብ ላዕሊ ይጥምት ብፍቕሪ ወረይበ ዝበሃል ኣሎ። ተጠንቀቃ ንኩለን ነዘን ኣዒንቲ፣ ኣእዳው፣ ገለመለታት ኩለን ኢና ነጠንቅቐን ክንዓቢ ከለና። እሱ ዓይነት መዝሙራት ነይሩ። ብጣዕሚ ቃንየካ ደስ ኢሉካ ሽዑ ከምታት ዝበሃል ኣይትቐርብን ኢኻ። ኣብኡ ከለኹ ይርዳእካ እዩ። ተጠንቀቃ ኣዒንቲ፣ ኦኬ፣ ተጠንቀቕታ ኣእዳው ትገብርኦ፣ ተጠንቀቃ ኣእዛን ትሰምዕኦ፣ ተጠንቀቃ ኣፍ ትዛረብኦ እንዳበለ ነተን ህዋሳታት መዝሙራት ነይሩ ክንጥንቀቕ ማታን ኣብ ገለ መልታት መጠንቀቕታ መጠንቀቕታ ብጣዕሚ ፅቡቅ እዩ፣ ግን መጠንቀቕታ ሜክስ ዩ ኪሪየስ ክትኣቱ። ሕጂ ሓንቲ ክብላ ደልየ ዘለኹ ኣብ ናይ መኣት፣ ኦኬ፣ ግን ፍልይ ፍልይ ይብል እዩ። እንታይ ይብል? ግላስሰይ ክቕይር እሞ እንታይ ድብል? ኦኬ፣ ሕጂ I have no committed sin፣ ኣይሓጣእኩን። ኦኬ፣ ኣነሲ ከምዚ ኣይገበርኩን። ኦኬ፣ ከምዚ ካብ ኣይትግበር ኣይገበርኩን። ኦኬ፣ ንሕና ሙሉእ ኣለና ማለት እዩ። ኣይትግበር ክትበሃል ከለኻ ግን ምጥንቃቅ ኣሎ። ኦኬ፣ ስለዚ ነቲ ምጥንቃቅ ከዓኒ ኪሪየስ ምዃን ኣሎ ክትገብሮ፣ ግን ኣነ ኣይገበርኩን፣ ኣነ ሙሉእ። ኣብዚ እንታይ ይበሃል ኣሎ? ነብሲ ምልኣት፣ ነብሲ ምልኣት ኣሎ። I have no committed robbery with violence፣ ዋላ ሓንቲ ኣይገበርኩን፣ ኣይሰረቕኩ፣ ዋላ ቫይለንስ ኣይገበርኩን እዩ። I have not stolen፣ ኣይሰረቕኩን። ሕጂ ካብ ኣይትስረቕን ኣይሰረቕኩን ይፋለ። ሕጂ እዚ መኣት እየ ዝብለኩም። እዚ ካብ 42 ሎው ኦፍ መኣት፣ I will not do wrong፣ ኦኬ፣ steal፣ I will not do፣ I will not do እዩ ድብል። I have not፣ ኣነ ኣይገበርኩን፣ ኣይገበርኩን፣ ኣነ ሙሉእ እየ፣ ኦኬ፣ ክትብልን ከይትገብር፣ ከይትገብር፣ ከይትገብር ሰማይን ምድርን ዓቢ ፍልልይ ኣለዎ። ዋላ ንቆልዑኹም ከማኒ እዚ ኤግዛምፕል ድሕን ሪኦም፣ ኦኬ፣ ንዓና ንገብሮ እዮም ካብ ኢልናዮም ንገብሮ እንዳረኣዩ እዮም ዝገብርዎ ንሳቶም። ኦኬ፣ ሕጂ እቲ ንገብሮ እዩ ከይትገብር ተልካዮ ጠዋሊ እዩ ዝገብር። ኦኬ፣ ሕጂ ኤክስፐሪመንት ሪሰንትሊ ከማን ነይሩ፣ ሽኮራዊ ነገር ኣብቲ ጣውላ ገይሮም ስጋዕ ዝምለስ ከይትሕዙ ብሎ፣ ኩሎም መብዛሕትኦም እቶም ቆልዑ ትበልዕዎ ከይቲ ኖቱ ስለ ዝተባህሉ ከይትገብሩ። ስለዚ እሳ እያ እዚኣ እታ ኤክስፐሪመንት ኣነ ኣጋጣሚ ኮይን ርእያ። ኦኬ፣ I have not told lies፣ ኣነ ሓሶት ኣይነገርኩን። Why should I? ንምንታይ ኣነ ሓሶት ዝነግር? ንምንታይ? ንመን እዩ ኣነስ ሓሶት ዝነግረሉ? እዚ ክንፈልጥ ክንክእል፣ ሙሉኣት ክንከውን ሽፍት ክንገብር ክንክእል ኣለና። ኦኬ፣ ታሕዛ I have no close my area to truth፣ I have not close my ears to truth፣ ኣነ ንሓቂ እዝነይ ኣይዓፀኹን። ሕጂ ነዚ ናተይ ኣነ ብዙሓት ሰባት ሕጂ ደስ ዘይክብሎም ኣለዉ ኣብ ዘለኹም። ኦኬ፣ I know I have no፣ እስኪ I have not committed adultery፣ እዚ ኣይዘሙኹን። ኦኬ፣ ሕጂ ካብ ኣይትዘሙ ኣይዘሙኹን ይበልፅ። ኦኬ፣ I have not made anyone cry፣ ንሓደ ሰብ ኣየብክኹን። እዚ ኩሉ እዚ እዚታት እዩ ክንብሎ ክንፈልጦ ዘለና። እዚታት እዚአን 42 ድሕን ኢልናየን፣ እቲ ኢልናየን ጥራሕ ኣንቢብናየን ድሕን ወፂና ከማንሲ ኣብቲ መስመርና ንኣቱ ሙሉኣት ምዃንና ይነግረና። ካብ እዚ መጠንቀቕታ እዩ ኣብኡ እዩ ዝወስደና። Why not? Let me try። እዚኣ ዓለም ናይ መን ድያ? ናይ ሰይጣን ተሰርሐት እንድያ፣ ሰይጣን ዝኾነት መሬት እንድያ። ኦኬ፣ ክፍተን እንደ መፅእ ኣብኡ እዩ ዝወስደካ። ኣብዚ ግን ኣነ ሙሉእ እየ። ኦኬ፣ I am not going to፣ እፈልጦ እየ እንታይ ከም ትመስል ዓለም፣ ኣነ ግን ኣይሕወሶን እየ። ንዑ ክብል ኢለ እየ ደቂ ነጋውስ እዚ መስል ናይ ሎማዓንቲ፣ let me change my glasses፣ ደምፃኽልኩም 10 ትእዛዛት። እዚ ናተይ ትርድኢት ኣለኒ። ዝያዳ ድሕን ክንምዕብል ኮይና፣ ደቅና ከነምዕብሎም ኮይና ግን እዚኣ ናይትያ መኣት ትብል ናይ 42 the law of ማኣ ትብል ንዓኣ ድሕን ንእሽተይ ኣብ ናትና ላይፍ እቲናዮ፣ ፍናን ድህልዎም ቆልዑት ፍናን ዘለና ንኸውን ኣብ ምጥንቃቕን ኣብቲ ሳምሽንን ካብኡ ከውፃና ይኽእል ኢለ ስለ ዝኣመንኩ እየ ንሳ ምፅያ። ምክንያቱ እዙዛት ኢና ንሕና፣ ብጣዕሚ እዙዛት ኢና። እዙዛት ድገበረና ከዓ እቲ ካልቸር እቲ ተዓባብያና እንድዩ። ንእሽተይ ሲ ክንቅይሮ ክንክእል ኣለና ኢለ ኣምን ኣነ። ማኣታን፣ ከምቶም ቀደም ዝነበሩ ኣቦሓጎታትና፣ ኣቦሓጎታትና፣ ኣቦሓጎታትና ክንከውን ኢለ እየ። ኣዜ ብዕብዮን እፈትወኩም እየ ደቂ ነጋውስ። ቻው።